ላዕለዋይ ኣዛዚ ሰራዊት ኣሜሪካ ኣብ ማእከላይ ምብራቕ ኣድሚራል ብራድ ኩፐር ጥዕና የእምሮ ናይቶም ኣብታ ነፈርቲ እትስከም መርከብ ውግእ ኣሜሪካ ዝኾነት USS ኣብርሃም ሊንከን ዘለዉ ወተሃደራት ንሓይሊ ባሕሪ ኣሜሪካ ቀዳምነት ዝወሃቦ ምዃኑ ገሊጹ። እዚ ወተሃደራዊ መኮነን ነዚ መግለጺ ዝህብ ዘሎ ኣብታ ምስ ኢራን ኣብ ኲናት ተጸሚዳ ዘላ USS ኣብርሃም ሊንከን እትበሃል ነፈርቲ ውግእ እትስከም ዓርሞሸሽ መርከብ ውግእ ኣሜሪካ ዝርከቡ ወተሃደራት ኣሜሪካ ኣብ ኣዝዩ ኣሰካፊ ኩነታት ከም ዘለውን ገሊኦም ድማ ክሳብ ነፍሰ ቅትለት ፈተነ ገይሮም ከም ዝነበሩን ድሕሪ ምግላጽ እዩ። እዛ ነፈርቲ ውግእ እትስከም ዓርሞሸሽ ናይ ውግእ መርከብ ኣሜሪካ ቅድሚ ኣስታት ሸውዓተ ኣዋርሕ ኣብ ወርሒ ጥሪ ኣብ ኲናት ኢራን ንምስታፍ ናብ ወሽመጥ ዓረብ ዝኣተወት ኮይና፣ ካብዚ ብተወሳኺ ኣሜሪካ ኣብ ልዕሊ ወደባት ኢራን እገዳ ንምግባር ኣብ ጥቕሚ ኣውዒላታ እያ። ኣብታ መርከብ ዘለዉ በሽሓት ዝቑጸሩ ሰራዊት ኣሜሪካ ድማ ንልዕሊ 240 መዓልታት ኣብ ባሕሪ ከም ዝጸንሑን እዚ ድማ ዝተፈላለየ ጸገማት የስዕበሎም ከም ዘሎን ተገሊጹ። ከም ውጽኢቱ ድማ ኣብታ መርከብ ናይ ዝርከቡ ኣባላት ሰራዊት ዝኾኑ ስድራ ቤታት ጥዕና ኣእምሮም ናይ ደቆም እናሓመቐ ይኸይድ ከም ዘሎ ከም ዝገለጹን ገሊኦም ድማ ካብታ መርከብ ህይወቶም ንኸጥፍኡ ክዘሉ ፈቲኖም ከም ዝነበሩ እውን ሓቢሮም። ነዚ ስዒቦም ናብታ መርከብ ዝበጽሐ ኣድሚራል ኩፐር ከምቲ ንኣካላዊ ጥዕና እንህቦ ኣቓልቦ ናይ ኣእምሮ ጥዕና እውን ከምኡ ኣቓልቦ ኣለና ድሕሪ ምባል ነቲ ኩነታት ብቐረባ ይከታተልዎ ምህላው እዩ ገሊጹ። ኣብ ዝሓለፈ ሰሙን ሓይሊ ባሕሪ ኣሜሪካ ናብዛ ኣስታት 5,000 ዝበጽሑ ሰራዊትን ባሕረኛታትን ጽዒና ዘላ መርከብ ውግእ ሕጽረት ቀረባት ከም ዘጋጠመ ተኣሚኑ ዝነበረ ኮይኑ ጸገም ጥዕና ኣእምሮ ከም ዘየለ ግን ነጺጉ ነይሩ እዩ። እዛ USS ኣብርሃም ሊንከን እትበሃል ነፈርቲ ውግእ እትስከም ዓርሞሸሽ መርከብ ኣሜሪካ ኣብ ማእከላይ ምብራቕ ዘለዋ ተኽእሎ ኣብ ዝሓለፈ ወርሒ ግንቦት ክዛዘም መደብ ተታሒዙ እኳ እንተነበረ ብሰንኪ ዘሎ ኲናት ከምኡ ድማ ቅያራ እትኸውን መርከብ ክሳብ ሕጂ ዘይመጸት ዘላ ብምዃኑ እቲ ተልእኾኣ እትዛዝመሉ ግዜ ክናዋሕ እዩ ጸኒሑ። ኣብ ባይቶ ኣሜሪካ ወይ ኣብ ኮንግረስ ንሰራዊት ኣሜሪካ ዝምልከት ጉዳያት ኣመልኪታ እትከታተል ኮሚተ ዘለዎ 13 ኣባላት ሰልፊ ዴሞክራት እቶም ወተሃደራት ኣብ ባሕሪ ንነዊሕ እዋን ምጽንሖም ብዝምልከት ንሚኒስተር ምክልኻል ኣሜሪካ ፒት ሄግሰት ናይ ነቐፌታ ደብዳበ ሰዲዶምሉ ነይሮም እዮም። ይኹን እምበር ሚኒስተር ምክልኻል ኣሜሪካ ፒት ሄግሰት ኮነ ሚኒስተር ወጻኢ ጉዳያት ማርኮ ሩቢዮ ከምኡ እውን ፕሬዚደንት ኣሜሪካ ዶናልድ ትራምፕ ነቲ ክሲ ክነጽግዎ እንከለዉ ነታ መርከብ ከኣ ንኽትቅይራ ካልእ USS ጆርጅ ዋሽንግቶን ዝተባህለት ነፈርቲ ውግእ እትስከም መርከብ ናብ ማእከላይ ምብራቕ ተላኢኻ ኣብ ውሽጢ ሓደ ሰሙን ናብቲ ቦታ ክትበጽሕ ምዃና ሓቢሮም ኣለዉ። ሕብረት ኣፍሪቃ ኣብ ሱዳን ናይ ወጻኢ ሓይልታት ኢድ ምትእትታው ከምኡ ድማ ጎናዊ መንግስቲ ምፍጣር ሙሉእ ብምሉእ ከም ዝነጽጎን ከም ዘይቅበሎን ዕላዊ ገይሩ። እዚ መግለጺ ብቤት ምኽሪ ሰላምን ድሕነትን ሕብረት ኣፍሪቃ ወጺኡ ዘሎ ኮይኑ ኣብቲ መግለጺ ከኣ ኣብ ውሽጣዊ ጉዳያት ሱዳን ዝግበር ናይ ወጻኢ ኢድ ምትእትታውን ንሓድነትን ልኡላውነትን እታ ሃገር ዝጎድኡ ተመሳሰልቲ ኣካላት ወይ መንግስታት ምምስራት ዝግበሩ ፈተነታት ንጹግ እዩ ኢሉ ዘሎ። ቤት ምኽሪ ሰላምን ድሕነትን ሕብረት ኣፍሪቃ ከምዚ ዓይነት መግለጺ ዘውጽእ ዘሎ ብኣልጄርያዊ ዲፕሎማሰኛ መሓመድ ኻልድ ዝምራሕ ልኡኽ ናይቲ ቤት ምኽሪ ኣብ ርእሰ ከተማ ሱዳን ካርቱም ኣብ ዝርከብ ቤተ መንግስቲ ምስ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ዓብደልፈታሕ ኣልቡርሃን ኣብ ዘሎ ኩነታት ሱዳን ኣመልኪቱ ድሕሪ ዘካየዶ ዝርርብ እዩ። እቲ ብኣልጄርያዊ ዲፕሎማሰኛ መሓመድ ኻልድ ዝተመርሐ ልኡኽ ቤት ምኽሪ ሰላምን ድሕነትን ኣብቲ ምስ ጀነራል ዓብደልፈታሕ ኣልቡርሃን ዝገበሮ ዝርርብ ድሕነትን ምርግጋእን ሱዳን ዝተተሓሓዙ ዝተፈላለዩ ጉዳያት ከም ዝተላዕሉ ክገልጽ እንከሎ፣ እቲ ቤት ምኽሪ ድማ ኣብ ሱዳን ዝግበር ዝኾነ ይኹን ናይ ወጻኢ ኢድ ምትእትታው ዝነጽግ ከም ዝኾነን ከምዚ ዓይነት ጣልቃ ምእታው ድማ ነቲ ግጭት ዘጋድድ ምዃኑን ሓቢሩ። መሓመድ ኻልድ ብተወሳኺ እቲ ቤት ምኽሪ ንሓድነትን ልኡላውነትን ሱዳን ዝጎድኡ ተመሳሰልቲ ኣካላት ወይ ድማ ጎናውያን መንግስታት ምፍጣር ዝግበሩ ፈተነታት ከም ዝነጽግ እውን ኣረጋጊጹ። ኣብ ሱዳን ዘላቒ ሰላም ንምርካብ ዘሎ እንኮ መገዲ ድማ ብዘተ፣ ሃገራዊ ዕርቅን ድሌት ህዝቢ ሱዳን ዘማልእ ኩሉ መዳያዊ ፖለቲካዊ ስምምዕ ምግባርን እዩ ድማ ኢሉ። ንሱ ብተወሳኺ መንግስቲ ሱዳን ደጊሙ ካብ ርእሰ ከተማ እታ ሃገር ካርቱም ስርሑ ንምጅማር ዝገብሮ ዘሎ ስጉምታት ከምኡ ድማ ናይ ሰላም ተበግሶታት ኣብ ዘሎ ምዕባለታት ዝነኣድ እዩ ክብል እንከሎ፣ እቲ ስጉምቲ ትካላት መንግስቲ ናብ ስሩዕ ስርሐን ንምምላስ ንዜጋታት ድማ ኣገደስቲ ኣገልግሎታት ንምሃብ ወሳኒ ምዃኑ ገሊጹ። መሓመድ ኻልድ ንመንግስትን ንፖለቲካውያን ሓይልታትን እቲ ናይ ምስግጋር መስርሕ ዝያዳ ኩሎም ዝሓቖፈ ንክኸውን ብናጻን ፍትሓውን ምርጫታት ኣቢሉ ናብ ቅዋማዊ ስርዓት ዘብጽሕ ሃገራዊ ስምምዕ ንኽሰርሑ ጻውዒት ኣቕሪቡ። ብጀካ እዚ እውን እቲ ናይ ሕብረት ኣፍሪቃ ልኡኽ ምስ ቀዳማይ ሚኒስትር ሱዳን ካምል እድሪስ ተራኺቡ ዘትዩ እዩ። ኤርትራ ነቲ ብኢትዮጵያ ዝቐርብ ዘሎ ናይ ኣፍ ደገ ባሕሪ ሕቶታት ሙሉእ ብምሉእ ከም እትነጽጎን ምዕራባውያን ማዕከናት ዜና ዘቕርብኦ ዘለዋ ሸፈነ ድማ ምጥሓስ ልኡላውነት እዩ ብምባል ከሲሳ። ኣብ ዋሽንግቶን ሕቡራት መንግስታት ኣሜሪካ ዝርከብ ኤምባሲ ኤርትራ ኣብ ኣሜሪካ ኣብ ዝቐረበ እዋን ብምዕራባውያን ማዕከናት ዜና ብዛዕባ ቀርኒ ኣፍሪቃ ዝወፀ ሸፈነ ብጽኑዕ ቃወመ ክብል እዩ መግለጺ ኣውፂኡ ዘሎ። ኣብቲ መግለጺኡ ንዶቸ ቬለ ጀርመናዊ ማዕከን ዜና ከምኡ ድማ ፎሬን ፖሊሲ ዝበሃል መርበብ ሓበሬታ ታሪክ ናይ ኤርትራ ብምጥምዛዝን ናይ ኢትዮጵያ ናይ ግዝኣት ምስፍሕፋሕ ህርፋን ሕጋዊ መልክዕ ንምሃብን ፈቲንኩም ብምባል እዩ ከሲስዎም ዘሎ። እቲ ኤምባሲ ኣውፂእዎ ኣብ ዘሎ መግለጺ ንክልቲኦም ማዕከናት ዜና ንታሪክ ኤርትራ ዘዘናብዕ ትረኻታት ኣቕሪቦም ኢሉ ክኸሶም እንከሎ፣ ነቲ ኢትዮጵያ ናብ ባሕሪ ልኡላዊ መእተዊ ንምርካብ እተካይዶ ዘላ ጻዕሪ ኢሎም ንናይ ኢትዮጵያ ናይ ባሕሪ ህርፋን ኣናኣኢሶም ብምቕራቦም ድማ ናይ ኢትዮጵያ ትረኻ ዝድግፍ መግለጺኦም ዘውፅኡ ዘለዉ፣ ከምኡ እውን ንዞባዊ ዲፕሎማሲ ኤርትራ ከም ጸረ ኢትዮጵያ ኣምሲሎም ብምስኣሎም ንናይ ኢትዮጵያ መርገጺ ዝድግፍ መግለጺኦም ዘውፅኡ ዘለዉ ብምባል ነተን ማዕከናት ዘለዎ ቅሬታ ኣስሚዑ ኣሎ። እቲ ኤምባሲ ኣብ መግለጺኡ ቀጺሉ ንግዳዊ ናይ ወደብ ኣገልግሎት ምርካብን ግዛታዊ ሓድነትን ልኡላውነትን ምጥሓስ መሰረታዊ ፍልልይ ዘለዎ ጉዳይ እዩ ክብል እንከሎ፣ ኤርትራ መሬት ኢትዮጵያ ደልያ ከም ዘይትፈልጥን ብታሪኻዊ ኣገባብ ድማ ብዘተ ዝተበጽሐ ስምምዓት ኣቢላ ንግዳዊ ኣጠቓቕማ ወደባት ንኢትዮጵያ ደጊፋ ከም እትፈልጥ ክገልጽ እንከሎ፣ ኣብ መላእ ዓለም ወደብ ኣልቦ ሃገራት ግዝኣት ጎረባብተን ከይሓተታ ብጎረባብተን ኣቢለን ንግዲ ከም ዘካይዳ እዩ ገሊጹ። እቲ ኤምባሲ ቀጺሉ ቆጠባዊ ድሌት ወይ ጂኦግራፊያዊ ኣቀማምጣ ከም መመኽነይታ ልኡላዊ መሰል ጌርካ ምቕራብ ንዓለም ለኻዊ ሕጊ ዝጥሕስን ዞባዊ ዘይምርግጋእ ዝፈጥርን ሓደገኛ እዩ ብምባል እውን ኣጠንቂቑ። እቲ ኤምባሲ ብተወሳኺ ነቲ በቶም ማዕከናት ዜና ኤርትራ ብ1993 ካብ ኢትዮጵያ ተገንጺላ ዝብል መግለጺኦም ክቃወም እንከሎ፣ ንኢትዮጵያ ድማ ኣፍ ደገ ባሕሪ ስኢና ዝብል ቃላቶም እውን ንናይ ኢትዮጵያ ትረኻታት ዝድግፍ እዩ ብምባል፣ ኤርትራ ኣካል ኢትዮጵያ ኮይና ኣይትፈልጥን እያ። ካብ 1890 ጀሚሩ ናይ ጣልያን መግዛእቲ፣ ድሕሪ ካልኣይ ኲናት ዓለም ዝነበረ ናይ ብሪጣንያ መግዛእቲ፣ ኢትዮጵያ ጸኒሓ ብ1962 ዝሰረዘቶ ምስ ኢትዮጵያ ዝነበረ ፌደሬሽን፣ ኤርትራ ኣካል ኢትዮጵያ ኮይና ከም ዘይትፈልጥ ምስክር ታሪኽ እዩ ድሕሪ ምባል፣ እታ ሃገር ከኣ ድሕሪ ሰለስተ ዓሰርታት ዓመታት ዝወሰደ ብረታዊ ቃልሲ፣ ውድብ ሕቡራት ሃገራት ዝተዓዘቦ ረፍረንደም ብምግባር ዳርጋ ብምሉእ ድምጺ ናጽነታ ኣረጋጊጻ ኢሉ። ብዛዕባ ዶብ ኣመልኪቱ ድማ እቲ ኤምባሲ ነቲ ድሕሪ 1998 ክሳብ 2000 ዝነበረ ኲናት ዝተኸተመ ስምምዕ ኣልጀርስ ከዘኻኽር እንከሎ፣ በዚ ስምምዕ መሰረት ክልቲአን ሃገራት ቀያዲ ዓለም ለኻዊ ሽምግልና ተቐቢለን እየን። ናይ 2002 ውሳነ ኮሚሽን ዶብ ድማ ንጉዳይ ዶብ ክልቲአን ሃገራት ብመግዛእታዊ ዶባት መዕለቢ ገይርሉ እዩ ኢሉ። ብተወሳኺ ኤርትራ ኣብቲ ብመንገዲ ናይ ኣሜሪካ ኤምባሲኣ ገይራ ኣውፂኣቶ ዘላ ግብረ መልሲ፣ ነቲ ኤርትራ ምስ ግብፂ፣ ሶማል፣ ስዑድ ዓረብ፣ ሕቡራት ኢማራት ዓረብን ኣሜሪካን ዘለዋ ርክባት ከም ጸረ ኢትዮጵያ ምንቅስቓስ ጌርካ ምቕራቡ ክትነጽጎ እንከላ፣ ከም ሓንቲ ኣብ ቀይሕ ባሕሪ ዘላ ሃገር መጠን ድማ ዝምድናታት ወጻኢ ኤርትራ ብባህሩ ኣብ ንግዲ፣ ድሕነትን ወፍርን ዝተሰረተ ከም ዝኾነን ኣብ ኢትዮጵያ ዘተኮረ ዝኾነ መመኽነይታ ዘየድልዮ ምዃኑን ገሊጹ። ብዛዕባ ፖለቲካዊ ስርዓት ኤርትራ ምስ ሰሜን ኮርያ ኣነጻጺርካ ዝግበር ምምስሳል ድማ ሙሉእ ብምሉእ ንጹግ ምዃኑ ክትገልጽ እንከላ፣ ድሕሪ እዚ ሕጂ ዘሎ ናይ ኤርትራ መሪሕነት ድማ ዝመጽእ ካልእ መሪሕነት ኣብ ትሕቲኡ ኤርትራ ኣብ ዘይምርግጋእ ክትኣቱ ተኽእሎ ኣለዋ ኢሉ ዝቐረበ ግምታት እውን መሰረት ዘይብሉ ምስ ክውንነት ዘይቃዶ ብምባል እውን ነጺጋቶ ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።